ሆስፒታል ዕዳጋ ሓሙስ ብሓፈሻ ኣብ ክንክን ሕርስን ድሕሪ ሕርስን ኣገልግሎት መጥባሕቲ፣ ክታበት ህጻናትን ኣዴታትን ብንጥፈት እትሰርሕ ትካል እያ። ኣብዚ እዋን ድማ ሓድሽን ዘመናውን መሳርሒታት ብምትእትታው ኣገልግሎት ክታበት መንሽሮ ክሳድ ማህፀንን ላቦራቶሪ ምርግጋጽ ፍርያምነትን ኣተኣታትያ ክትህብ ጀሚራ ኣላ። እዚ ሆስፒታል እዚ ካችመንት ኤርያ የብሉን። ናይ ውሱን ቦታ ተኣሽሙ ኣይኮነን። ዳርጋ ብምሉኡ ኣስመራን ከባቢ ኣስመራን ከምኡ እውን ካብ ጊንዳዕ ካብ ገለ ከይተረፉ ዝመፁ ኣለዉ። ጊንዳዕ ዝመፁና ካብ ተሰነይ ካብ ገለ ካብ ኩሉ እዮም ዝመፁና። ዳርጋ ብዙሕ ሰብ እዩ ኣብዚ ዝሳተፍ። ብዙሓት ዓማዊል እዮም ዘለውና። እዛ ሆስፒታል ካብ እትምስረት ነዊሕ ዓመታት ዘቑፀረት ኮይና ኣብቲ መጀመርያ ከም ተራ ትካል ጥዕና ኮይና ኣብ ኣገልግሎት ቀዳማይ ረድኤት ዝተወሰነ ንጥፈታት እያ ኣድሂባ ነይራ። ኣብ ጽባሕ ናጽነት ድማ ኣተኩሮ ረኺባ ከም ሓፈሻዊ ሕክምና ኮይና ከተገልግል ጀሚራ። ኣብዚ እዋን ከኣ ዓቕሚ ሰባን መሳለጥያታታን ኣማዕቢላ ተዓጻጻፊ ኣገልግሎት ኣብ ምሃብ ትርከብ። ቀደም እቲ ሆስፒታል ናይ ቀደም ሕክምና እዩ። ካብተን ፍሉጥ ናይ ሕክምና እንዳ ሙኒቺፕዮ ተባሂሉ እዩ ዝፍለጥ። ሽዑ ሓፈሻዊ ብፍላይ ከም ቀዳማይ ረድኤት፣ ናይ ቁስሊ ምሕካም፣ መርፍእ ምውጋእ ገለ እዩ ዝወሃብ ነይሩ። ሽዑ እቲ ኣገልግሎት ሰፊሕ ስለ ዝነበረ ኣብ ካልእ ሆስፒታላት ከምዚ ሎሚ ዘለዎ ማእከላት ጥዕና ብብዝሒ ኣይነበረን። ምናልባሽ መካነ ህይወት ተባሂሉ ዝፍለጥ ሆስፒታል፣ ሓደ ሓደ ሆስፒታላት እውን ነይሩ ኸውን። ካልእ ሆስፒታላት ስለ ዘይነበረ እዚ ከም ዓቢ ሕክምና ኮይኑ ግን ምስ ቁስሊ እተተሓዘ ምስ ቀዳማይ ረድኤት ዘይኮነ ሰፊሕ ክስታይ ኣይነበሮን። ድሓር ናጽነት እውን ከም ሓፈሻዊ ሆስፒታል ኮይኑ ቁሩብ ግዜ ኣገልጊሉ። ድሓር ግን ናይ እርጋን ገዛ ገለ ስለ ዝነበሮ ብሚኒስትሪ ጥዕና ከም መደብ ተወሲዱ እቲ ገዛ ብስነ ስርዓት ተዓራርዩ። ምስ ተዓራርየ ግን ከም ካልኦት ሆስፒታላት እውን ኣብ ካልእ ሓሊበት፣ ኦረታ ገለገለ እንዳሰፍሐ ስለ ዝኸደ ኣብቲ ናይ ኣንስቲ ሕክምና ግን ፍሉይ ኣተኩሮ ስለ ዝተዋህቦ እዚ ምስቲ ዓቐን ናይቲ ሆስፒታል ኣሰራርሓን ምስ ዓቕሙን ተራእዩ ኣብ ደቂ ኣንስትዮ ከድምዕ ይሓይሽ ብዝብል ንዑ መደብ ተወፂዎ እቲ ኣገልግሎት ብኸምኡ መልክዕ እዩ ተሰሪሑ። ስለዚ ናይ ወሊድ ምስ ወሊድ ተተሓዘ ጸገማት ናይ ማህፀን ተባሂሉ ኩሉ እቲ ክፍልታት ብኸምኡ እዩ ተሰሪሑ። ብኸምኡ ኸዓ እቲ ዓቕሚ ሰብ ተመዲቡ ብኸምኡ የገልግል ኣሎ ሕጂ። ኣብዚ እዋን እዛ ትካል ጥዕና ብደረጃ ሆስፒታል ቆይማ እትሰርሕ ዘላ ኮይና ሓፈሻዊ ዕማማታ ድማ ሕጂ ሓፈሻዊ እንታይ እዩ ናይዚ ሆስፒታል ከም ካብ ሆስፒታል ቁሩብ ፍልይ ዘብሎ ነገር ኣሎ። እቲ ኣገልግሎት ሓፈሻዊ ዘይኮነ ኣብ ደቂ ኣንስትዮን ኣብ ህፃናት ከዓ ዝተወሰነ ደረጃ ይሰርሕ። ስለዚ ኣብ ናይ ደቂ ኣንስትዮ እንታይ እዩ ኩሉ ዓይነት ኣገልግሎት ኣብ ንኡስ ዕድመ፣ ኣብ ግዜ ጥንስን ሕርስን ምስ ዕድመ ዝመፅእ ሕማማት ሓዊስካ ኩሉ ኣገልግሎት ይወሃብ ናይ ደቂ ኣንስትዮ። ናይ ህፃናት እውን ናይ ደቂስካ ክፍሊ የብሉን፣ ግን ተመላለስቲ ድሕከሙ፣ ድኽንሸቡ፣ ንክታበት ድወስዱ፣ ናይ HIV ሕክምና ዝረኽቡ የጠቓልል። ስለዚ ደቂ ተባዕትዮ ገለ ሕክምና የብሉን። እዚ ብተወሰነ ናይ HIV ምስ ደቂ ኣንስትዮ ድመፁ ተዘይኮይኑ መብዛሕትኡ እቲ ኣገልግሎት ናይዚ ሆስፒታል ምስ ደቂ ኣንስትዮ ተተሓዘ እዩ። ሆስፒታል ዕዳጋ ሓሙስ ብእትህቦ ስሉጥን ጽፉፍን ኣገልግሎት እትፍለጥ ትካል ጥዕና እያ። ኣብ ጉዳይ ወሊድን ህፃናትን ኣተኲራ ዝሰርሐትሉ ፍሉይ ምኽንያት ድማ ኣለዋ። እንታይ ኩሉ ሻዕ ከም ንፈልጦ ብገለገለ ደቂ ኣንስትዮ ምስ ጥንስን ሕርስን ፍሉይ ዋላ ውላድሲ ከም ተውህቦ ዋላ ተኾነ ምስኡ ድመፅእ ጸገማት ከ ኣሎ። ሕጂ እሱ ፍሉይ ብዙሕ ምስኡ ተተሓዘ ጸገማት ስለ ዘለዎ እቲ ሆስፒታል እውን ንእሽ ዝበለ ስለ ዝኾነ ብስትራክቸር ኣብኡ ኣድሂቡ እዩ ዝሰርሕ። ከም ዝበልኩኻ ድማ ኣብ ደቂ ኣንስትዮ ብዙሕ ፍሉይነት ነገር ኣሎ። ምስ ጥንሲ ኣሎ፣ ምስ ሕርሲ ኣሎ፣ ድሕሪ ሕርሲ ደጋጥም ጸገም ኣሎ፣ ምስ ዕድመ እውን ናይ ማህፀን ጸገም ኣሎ። ስለዚ ኣብቲ ናይ መፍረ ዘሎ ተወሳኺ ጸገማት ስለ ዘለዎን ኣብኡ ኣተኪሩ ይሰርሕ። ከም ተወሳኺ ድማ ኣብ ደቂ ኣንስትዮ ምስ ማህፀን ተተሓዘ ናይ ካንሰር ነገር ስለ ዘሎ ንዑ እውን ተኸታቲልካ ክትሕከመሉ ትኽእል መንገድታት ስለ ዘሎ ኣብኡ ኣድሂቡ ይሰርሕ። ምናልባሽ ምስ ግዜ እቲ ሆስፒታል እንድሕር ክዓቢ ክኢሉ ተወሳኺ ክፍልታት እንድሕር ተሰሪሑ ካልእ ኣገልግሎት ክህብ ይኽእል ይኸውን፣ ግን ኣብዛ ሰዓት እዚኣ እቲ ናይ ደቂ ኣንስትዮ ኣተኪሩ እዩ ዝሰርሕ። እዛ ሆስፒታል ኣብዚ እዋን ብኩሉ መዳያታ ሰፊሓ ሓደስቲ መሳርሒታት ኣተኣታትያ ዝተፈላለዩ ኣህዱታት ከፊታ ብንጥፈት ኣብ ምስራሕ ትርከብ። ኣተኩርኣ ኣብ ወሊድ ጥራይ ዝተደረተ እውን ኣይኮነን። ካልኦት ምስኡ ዝተኣሳሰሩ ሓደስቲ ጥዕናዊ ኣገልግሎት ንዓማዊላ ተሳስ ምህላዋ ድማ ኣይዝንጋዕን። ሕጂ እቲ መጀመርያ ክጅምር ከሎ ብመጠኑ ምስ ወሊድ ተተሓዘ ንወሊድን ንክትትልን ምስኡ ተተሓዘ ንኣሽቱ ነገራት ጀሚሩ። ድሓር ግን ዓቕሚ ሰብ ተወሲኽዎ ገለገለ ኣቑሑት እውን ሚኒስትሪ ጥዕና ተዋሂቡ። ሕጂ እቲ ቀንዲ ምዕባለታት ዝበሃል እንታይ እዩ? ሓደ እቲ ወሊድ፣ መብዛሕትኡ ወሊድ ይገብር እሞ ኣብ ግዜ ወሊድ ዘጋጥም ጸገማት እውን መብዛሕትኡ ግዜ ንኦሮታ እዩ ዝኸይድ ነይሩ። ሕጂ እቲ ናይ ወሊድ ዳርጋ ምስኡ እተተሓዘ ጸገማት ከጋጥም ከሎ ንዕኡ ዝሕግዝ ናይ መጥባሕቲ ክፍልታት ዳርጋ ተማሊኡ ኣሎ፣ ይሰፍሕ ኣሎ። ገና እውን ዝተርፎ ነገራት ኣሎ፣ ግን ኣብ ብዙሕ ሰዓታት ዳርጋ መሊኡ ይሰርሕ ኣሎ ክብል ይኽእል። ካልእ ኣብቲ ናይ ካንሰር ወይ ናይ ቅድመ ካንሰር ዝበሃል ኣሎ። ኣብ ዓድና ዳርጋ ሕጂ እንድዩ ተኣታትዩ፣ ቅድሚ ሕጂ ብዙሕ ኣይተሰርሓሉን። ሕጂ እቲ ናይ ቅድመ ካንሰር ምርመራ ዝበሃል ዝኾነ ደቂ ኣንስትዮ ካብ ዕድመ 20 ጀሚራ ስጋዕ መዋእል ዘሎ ግዜ ናይ ማህፀን ካንሰር ቸክ ክትገብረሉ ትኽእል ስሩዕ ክትትል ተጀሚሩ ኣሎ። ሕጂ እሱ ምግባር ማለት ከምዚ ንእሽተይ ነገር ኣይኮነን። ምስኡ ዝኸይድ ናይ ላቦራቶሪ ሓገዝ የድልዮ፣ ምስኡ ዝኸይድ ሕክምና ክህልዎ ኣለዎ። እቲ ክትትል ናይ ቅድመ ካንሰር ክበሃል ከሎስ ምርመራ ጌርካስ ተወዲኡ ማለት ኣይኮነን። ምርመራ ጌርካ እንድሕር ኖርማል ኮይኑ ብቆጸራ ትከታተል። ዘይንቡር እንድሕር ጸገም ጸኒሕዋ ግን እቲ ሕክምና ክቕጽል ኣለዎ። ስለዚ እቲ ንዑ ዘድሊ ናይ ላቦራቶሪ ተዋዲዱ ይስራሓሉ ኣሎ። እንድሕር ዘይንቡር ነገር ከኣ ነይሩ፣ መጥባሕቲ ድዩ ከድሊ፣ ሕክምና ቀሊል መጥባሕቲ ድዩ ከድሊ፣ ምስኡ እተተሓዘ ኣቑሑት ተዳልዩሉ ኣሎ። ካልእ ናይ ወሊድ ሕክምና ብዙሕ ኣይነበረን፣ ኣብ ኦሮታ እዩ መብዛሕትኡ ግዜ ዝግበር ነይሩ። ስለዚ እቲ ምርመራ ንዑ ዘድሊ ምርመራ እውን ኣብዚ ተኣታትዩ ኣሎ። ንሱ እውን ጽቡቕ ይሰርሕ ኣሎ። ስለዚ እዚአን እተን ሓደሽቲ እየን። እቲ ካልእ ግን ይሰፍሕ ኣሎ። እቲ ካልእ እውን ኣብቲ ናይ ቅድመ ካንሰር ክብለካ ከለኹስ ምስኡ ናይ HIV ምርመራ ክግበር ኣለዎ። እቲ ክፍሊ ሕሙማት ናይ ማህፀን ዝረኣያ ሕሙማት ምስኡ ቻነል ክግበር ኣለዎ። ስለዚ እቲ ናይ መጥባሕቲ እውን ከም ዝበልኩኻ ውሱን እዩ ነይሩ። እቲ ናይ መጥባሕቲ ምስ ሕርሲ እተተሓዘ ጥራይ ነይሩ። እዚ ግን ዋላ ናይ ማህፀን ሕማም ዘለወን እውን መጥባሕቲ ብስሩዕ ይግበር ኣሎ ማለት እዩ። ሕክምና ወሊድን ህጻናትን ምዕቡል መሳርሒታትን ብቑዕ ዓቕሚ ሰብን ዝሓትት ዓውዲ እዩ። ከምኡ ክንዲ ዝኾነ ሆስፒታል ዕዳጋ ሓሙስ እውን ምስኣ ዝዳረጉ ሓድሽን ዘመናውን መሳርሒታት ሕክምና በቲ ሓደ ወገን፣ ብቑዕን ውፉይን ክኢላ ዓቕሚ ሰብ ድማ በቲ ካልእ ከተማልእ ግድን እዩ። ሓፈሻዊ መሰረታዊ ዝበሃል ናይ ሕክምና ካብ ቀደሙ እውን ነይርዎ ኩሉ ኣለዎ። ስለዚ ንኣብነት ኣብ ናይ ሕርሲ ተመጺና ንሕርሲ ዘገልግል ማሽን ኣሎ፣ ናይ ቆልዑት ናይ ሙቐት መጽንሒ ኣሎ፣ ንሕርሲ ዝሕግዝ ማሽናት ኣሎ፣ ኩሉ ተማሊኡ ኣሎ። ናይ ኣልትራሳውንድ ማሽን ዳርጋ ኣብ ኩሉ ክፍልታት ኣሎ። ኣብ ክፍሊ መጥባሕቲ እውን በጀካ እቲ ስሩዕ ኖርማል ቤዚክ መጥባሕቲ ዘድሊ ምዕብል ዝበለ መጥባሕቲ ናይ ላፓሮስኮፒ ኣቑሑት ኣለዎ። ናይ ኣልትራሳውንድ ኣቑሑት ዳርጋ ኣብ ኩሉ ክፍልታት ኣሎ ኢለካ ነይረ። ኣብቲ ናይ ቅድመ ካንሰር ኣልትራሳውንድ ኣሎ፣ ምስኡ ንዑ ዝተዋሃበ ኣሎ። ካንሰር ወይ ቅድመ ካንሰር ሕማም ዘለወን እውን ንዑ ዝኸውን ኮልፖስኮፒ ዝበሃል ማሽን ሓድሽ ኣሎ። ንዑ ዝኸውን መሰረታዊ ኣቑሑት ናይ መጥባሕቲ፣ ናይ ቀሊል መጥባሕቲ ማለት እዩ፣ ኣብኡ ተዋዲዱ ኣሎ። ኣብ ላቦራቶሪ እውን ነቲ ናይ ውላድ ጸገም ዘለወን መመርመሪ ናይ ፈርቲሊቲ ማሽን ብዓብዩ ኣሎ። ነተን ናይ ቅድመ ካንሰር ዝገብራ እውን እቲ ላቦራቶሪ ቁሩብ ምዕብል ዝበለ ክኸውን ኣሎ። ከምዚ መሰረታዊ ላቦራቶሪ ዘይኮነስ ገፊሕ ላቦራቶሪ እዩ። ዋላ እቲ ክፍሊ እውን ክትሪእዎ ትኽእሉ። ንዑ ዘድሊ ዲጂታል ማይክሮስኮፕ ኣለዎ። ንዑ ዘድሊ ኩሉ እቲ ቀረብ ናይ ሶሉሽን፣ ብዙሕ እቲ ሶሉሽናት ንዑ ዝኸውንን ነቶም ላቦራቶሪ ኣባላት እውን እቲ ኬሚካል ጉድኣት ከየስዕበሎም ንዑ ኣውትሌታት ተሰሪሕሉ ኣሎ። ስለዚ እቲ ኣቑሑት ኣብዚ ሆስፒታል ሲ ናይ ኣቑሑት ገለ ጸገም ገለ የለን፣ ዳርጋ ኩሉ ሙሉእ እየ ክብለካ ክእል። ኣገልግሎት መርመራ መንሽሮ ክሳድ ማህፀን ሓደ ካብቶም ሓደስቲ ኣገልግሎታት ናይዛ ትካል ጥዕና እዩ። ኣብዚ ጉዳይ መንሽሮ ክሳድ ማህፀን ሓደገኛነቱ ኣብ ግምት ብምእታው መንግስቲ እኹል ቀረባትን መሳርሒታትን ኣተኣታትዩ ንደቂ ኣንስትዮ ብናጻ ክታበትን ሕክምናን ከም ዝወሃብ ገይሩ ኣሎ። ሆስፒታል ዕዳጋ ሓሙስ ድማ ሓንቲ ካብተን ነዚ ዕማም ከሰላስላ ተዋፊረን ዘለዋ ሓያሎ ትካላት ጥዕና እዛ ሃገር እያ። ንምዃኑ እዚ ሕማም ክሳብ ክንደይ እዩ ኣሰካፊ? እዚ ናይ ቅድመ ካንሰር መርመራ ዝበሃል ካብ 2021 ጀሚርና፣ ዘገምታዊ ነይሩ። ብክልተ ኣባላት ነይርና ጀሚርና፣ ዳሕራይ እንዳበዛሕና ናብ ሰለስተ ኣባላት ከይድና። ዘገምታዊ ብውሕድ ዝበለ ቁጽሪ እንዳመጸ እንዳመጸ ኣብዚ ሕጂ 2024 ስጋዕ 800 ኣዴታት ተመርሚረን ኣለና። እተን ተመርመርናየን ከኣ እቲ ግቡእ መርመራ ጌርና፣ እቲ ግቡእ ውጽኢት መልሲ ሂብና፣ እቲ ግቡእ መድሃኒት ዘድልየን ከኣ መድሃኒት ሂብናየን ማለት ኢና። ኣብዚ 2025 ዓመተ ምህረት ከኣ ብሃገር ደረጃ ኣብ ሰለስተ ቦታ ክኽፈት ኣለዎ ተባሂሉ፣ ኣባና ኣብ ዕዳጋ ሓሙስ፣ ኣብ ጎዳይፍ፣ ኣብ ቢላጆ እዚ ናይ ቅድመ ካንሰር መርመራ ተጀሚሩ ኣሎ። ንመን እዩ ዘገድሰና ኣብ ዝብል ሕቶ ኩሉ ግዜ ክንከታተሎ ዝግባኣና ኣዴታት ኢና። ኣዴታት ካብ 25 ስጋዕ 49 ዕድመ ዘለዋ ኣዴታት መርመራ ክገብራ ኣለዋ። ስለምንታይ እየን መርመራ ንገብር ኣብ ንብል ሕቶ፣ ኩላ ኣደ ጾታ ርክብ ንፍጽም እንተኾይና ነቲ ሕማም እንታይ ኢና ዳርጋ ንቃላዕ ኣለና ማለት ኢና። ኩላህና ተቓሊዕና ግን ነቲ ሕማም ሓሚምና ኣይኮንና። እንታይ ደኣ ኢና? 90 ሚእታዊት እቲ ናህና ናይ ምጽዋር ዓቕምና፣ እተን 90 ፐርሰንት ይጠፍእ እዩ ባዕሉ። እተን 10 ሚእታዊት ግን ነቲ ሕማም ክቃላዓ ይኽእላ። እተን 10 ሚእታዊት ሕማም ተቓሊዐን ከኣ ኩላተን ናብ ካንሰር ማዕቢለን ኣይኮናን። ካብኣተን ሓንቲ ኣደ እያ ናብ ካንሰር ዝምዕብል። ግን መን እያ እቲ ኣደ ክንብል ተኾይንና ንሕና ክንፈልጣ ኣይንኽእልን ኢና። እንታይ ደኣ ኢና ክንገብር ዘለና? ኩላህና መርመራ ክንገብር ኣለና። ቀልጢፍና እንተተመርሚርናዮ ቀልጢፍና መድሃኒት ክንረክብ ንኽእል ኢና። ቀልጢፍና ኸኣ ክንሓዊ ንኽእል ኢና። ሕጂ እቲ መንግስቲ ዝገበረልና ኩሉ ግዜ እንታይ ኢና ክንገብር ዘለና? ሓንቲ ኣደ ካብ 25 ዕድመ ዘሎ ኣብ ሰሰለስተ ዓመት ካብቲ ጾታ ርክብ ዝጀመረትሉ ኣብ ሰሰለስተ ዓመት መርመራ ክትገብር ኣለዋ። መርመራ ገይራ፣ ሓንሳብ መርመራ ገይራ እኹል ኣይኮነን። እንታይ ደኣ ኢና ኣብ ሰሰለስተ ዓመት፣ ኣብ ሰሰለስተ ዓመት መርመራ ክትገብር ኣለዋ። ምኽንያቱ እቲ ሕማም ዘገምታዊ ዝኾነ ምልክታት ኣየርእየን እዩ። ካብ 10 ዓመት ስጋዕ 20 ዓመት ዝኾነ ምልክታት ከየርኣየልና ንነዊሕ እዋናት ይጓዓዘልና ማለት እዩ። ኣብቲ ዝኸፍአ ደረጃ ምስ በጽሐ ምልክታት ዘርእየና። ኣብቲ ዝኸፍአ ደረጃ በጺሑ ኸኣ እንታይ ኢና ቀልጢፍካ መድሃኒት ክትረኽበሉ ኣብ ዘይትኽእል ደረጃ ትበጽሕ ማለት እዩ። ቅድሚ ኩነት ግን ኩላህና ኣዴታት ክንምርመር ኣለና። ምኽንያቱ እዚ ሕማም እዚ ናይ ቅድመ ካንሰር ናይ ክሳድ ኣፍ ማህፀን ክንብል ከለና ኣብ ዓለም እቲ ኣሰካፊ ኣብ ሳብ ሰሃራ ከኣ እቲ ካልኣይ ደረጃ ዘሎ ናይ ሞት እዩ። ኣብ ካልኣይ ደረጃ እዩ ዝፅዋዕ። ኣብ ካልኣይ ደረጃ ትኾን ተኾይኑ ንሕና ከኣ ኣብ ሳብ ሰሃራ ሃገራት ኣለና። ከምኡ ስለ ዝኾነ ኩላህና ኣዴታት ክንምርመር ኣለና። ወላ ኣብዚ ሓፂር ግዜ ኣብዚ ሓፂር እዋን ዝተመርመራ ኣዴታት ከማን ዳርጋ ብዙሕ ኣዴታት ረኺብና ኢና። ረኺብና ግን እቲ ዝድለ ሓገዝ ጌርና ኣለና። ከምኡ ንኸይንኸውን ግን ኩላህና ኣዴታት ቀልጢፍና እንተመርሚርና ቀልጢፍና ኸኣ ክንከላኸሎ ንኽእል ኢና። ሕጂ እቲ መንግስቲ ኣብ 2030 ኣውፂእዎ ዘሎ እንታይ እዩ ኣውፂእዎ ዘሎ? 90 ሚእታዊት ቫክሲኔሽን ክንከይድ ኣለና። 70 ሚእታዊት እተን ኣደ መርመራ ክገብራ ኣለወን። 90 ሚእታዊት ከኣ እቲአን መርመራ ዝገበራ ካብቲኣተን ኣዴታት መርመራ ዝገበራ ፖዘቲቭ ዝተረኸበን ማለተይ እቲ ሕማም ኣብቲ ነብሰን ኣሎ እንተተባሂለን 90 ሚእታዊት ክሕከማ ኣለወን ኢና ንብል ዘለና። ኣብዚ መዳይ ክታበት ከ ክሳብ ክንደይ ኣገዳሲ? ሕጂ ኣብዚ ናህና ዘለና እቲ ቀንዲ እቲ ዘሎ ኣብቲ ናይ ዓለም ዘሎ ስታንዳርድ ኢና በፂሕና ዘለና ማለት ኢና። ካብቲ መርመራ ወሲድና ንላቦራቶሪ ኢና ሳይቶሎጂ ዝበሃል መርመሪ ኢና ኣዳሊና ዘለና። ንሱ ተመርሚሩ እቲ ውፅኢት ይመፀና ማለት ኢና። ሕጂ ንሕና እቲ ዕማምና ኸ እንታይ እዩ ዘለና? ከም ዕደጋ ሓሙስ ሪፈራል ሆስፒታል ናይ ኩለን ናይዚአን ሰለስተ ቦታታት ናተን ሪፈራል ሒዝና ኣለና ማለተይ ካባና ክመፃና ዝከ ሕጂ እሱ ሒዝናዮ ዘለና ብዛዕባ ኮልፖስኮፒ ዝበሃል ኣሎ። ቀልጢፍካ ነቲ ሕማም ከመይ ጌርካ ማግኒፋይ ጌርካ ተርእዮ እሞ እቲ ሕማም ኣሎ ድዩ ተልካ መድሃኒት ትገብረሉ። ነቲ ቀልጢፍካ ኣለሊኻዮ ኣለኻ እቲ ሕማም ኣሎ ኣብቲ ነብሳ እቲ ኣደ ቀልጢፍካ ኣለሊኻ ኬሞቴራፒ ዝበሃል ኣሎ፣ ሊፕ ዝበሃል ኣሎ፣ እቲ መሳርሒ ማለት እዩ። ንሱ ጌርካ ነቲ ኣደ ነቲ ሕማም ንኸይምዕብል ትኽልክሎ ኣለኻ ማለት ኢኻ፣ ትዓጽዎ ኣለኻ ማለት ኢኻ። ንሱ ተዓጺኻ ኸኣ እቲ ሕማም እንታይ ጠፊኡ ኣሎ ማለት ኢና ንብል ዘለና። ንሱ እንተዘይዓጺኻ ግን እቲ ሕማም እንተዘይጠፊኡ ግን እንታይ ዝኾነ ምልክታት ስለ ዘየርእያ ነቲ ኣደ ዘገምታዊ ይኸይድ እሞ ደሓር ናብቲ ዝኸፍአ ደረጃ ምስ በጽሐ ዘይንቡር መድመይቲ የጋጥማ እቲ ኣደ፣ ወይ ከኣ ድሕሪ ጾታ ርክብ መድመይቲ የጋጥማ፣ ወይ ዘይንቡር ፈሳሲ። ሽዑ እንታይ ይኸውን? እቲ ሕማም ናብ ኣድቫንስ ዝበሃል ናብ ማለተይ ናብ ካንሰር ደረጃ ይምዕብል ኣሎ ኢልካ ጥርጣረ ትኣቱ ማለት እዩ። እዚ ግን መዓስ እዩ ዘለና? ናብቲ ናብ ካንሰር ደረጃ ምስ በጽሐ እምበር ቅድሚ ኩነት ዝኾነ ምልክታት ስለ ዘየርእየ ብላቦራቶሪ መርመራ ጥራሕ እዩ ዝልለይ ማለት ኢና። መንሽሮ ክሳድ ማህፀን ንምልላይን ንምፍዋስን ምዕቡልን ዘመናውን መሳርሒታትን መሳለጥያታትን ዝሓትት መስርሕ እዩ። ሆስፒታል ዕዳጋ ሓሙስ ድማ ነዚ ዕማም እኹል ዕጥቂ ከም ዘለዋ እዮም ሰብ ሞያ ዝገልጹ። እቲ ብሓፈሻዊ ኣብዚ እቲ ንሰርሖ ዘለና ስራሕ፣ እቲ ናይ ሰለስተ ዲፓርትመንት እዩ ዘለና ኣብዚ። ሓፈሻዊ እቲ ናይ ሄማቶሎጂ ንብሎ ምስ ደም ተኣሳሲሩ ዝስራሕ ስራሕ ኣለና። ብዙሕ ዝርዝር ኣለዎ። ካልኣይ ከዓ እቲ ናይ ፓራስቶሎጂ፣ ዩሪናላይሲስ ዝበሃል ምስ ሽንቲ ምስ ቀልቀል ተኣሳሲሩ ዝሰርሕ ስራሕ እውን ኣሎ። ድሕሪኡ እዚ ከም ሳልሳይ ዲፓርትመንት ኣብ ወርሒ 8 2024 ጀሚርና ዝኸፈትናዮ ዝሓሸ ኣገልግሎት ዝህብ ዘሎ ነዚ ሆስፒታል ከዓ ናይ ሳይቶሎጂ ኤንድ ኬሚስትሪ ላቦራቶሪ ተባሂሉ ዝፅዋዕ ኣብዚ ከፊትና ኣለና ማለት እዩ። ስለዚ ሕጂ እዚ ኣብዚ ዳሕረዋይ ናይ ወርሒ 8 ድሕሪኡ ዝተኸፍተ ኣገልግሎት ላቦራቶሪ ብዓብዩ ነተን ናይ ሰርቫይካል ካንሰር ወይ ክሳድ ማህፀን መንሽሮ ዘገልግል ኮይኑ፣ እዚ ከዓ እንታይ እዩ? ነቲ ኣብዚ ተወሲዱ ብነፃ ኣገልግሎት ረኺበን ካንሰር ከይመፀ ወይ ከዓ ናይ መንሽሮ ናይ ክሳድ ማህፀን ከይመፀ እንከሎ ብኣግኡ ፈዊስካ እቲ ድሕነት ንምርግጋፅ እዩ ማለት እዩ። ስለዚ ከም ኩላህና ንፈልጦ መንሽሮ ኣብ መጀመርታ ግዜ እንድሕር ደኣ ክትሕክሞ ክኢልካ ክፍወስ ከም ዝኽእል እውን መረጋገፂ እዩ ማለት እዩ እዚ። ሆስፒታል ዕዳጋ ሓሙስ ዝያዳ ዕውትን ስልጥትን ክገብራ ዝኸኣለ ምዕቡልን ዘመናውን መሳርሒታት ዝተዓጥቀ ላቦራቶሪ ስለ ዝወነነት ኮይኑ፣ እኹልን ብቑዕን ዓቕሚ ሰብ እውን ተወሳኺ ብልጫ ናይዚ ሆስፒታል እዩ። እቲ ካልኣይ ከዓኒ ሓደሽቲ ማሽናት ናይ ፈርቲሊቲ ወይ ከዓ ናይ ሆርሞናል ምስ ፍርያምነት ተኣሳሲረን ዝሰርሓ ማሽን እውን መፂአናና ኣለዋ። እዚኣተን ከዓኒ ካብተን ካልኣይ ጀነሬሽን ዋላ ኣብ ዓለም ደረጃ ዘለዋ እተን ካልኣይ ጀነሬሽን ምዕባለ ዘለወን እየን እተን ኣገልግሎት ዝህባ ዘለዋ ማለት እዩ። ሕጂ እዚ ብጣዕሚ ውፅኢታዊ ዝኾነ ቅድሚ ሕጂ ብቆፀራ ናብ ካልእ ናብ በዓል ኦሮታ ዝነበረ ኣገልግሎት እውን ኣብዚ ነብስና ክኢልና ክንገብሮ ክኢልና ኣለና። ምስኡ እውን እዘን ማሽናት እዚኣተን ናይ ታይሮይድ ክሰርሓልና፣ ናይ ጎይተር ክሰርሓልና ከም ዝኽእላ፣ ናይ ዝተፈላለዩ ናይ መንሽሮ ማርከርስ ዝበሃሉ ኣለውና፣ እዚኣተን ክሰርሓ ከም ዝኽእላ ምስ ግዜ እውን ኣረጋጊፅና ናብኡ ንምብፃሕ ከዓ ደረጃ ብደረጃ ምስቲ ሚኒስትሪ እውን ብዓብዩ ሒዝዎ ስለ ዘሎ ንሰርሓሉ ኣለና ማለት እዩ። ስለዚ እዚአን መስላ ካልእ ነዘን ናይ መንሽሮ ማይክሮስኮፕ ንሪኤለን ከዓኒ እተን ዝማዕበላ ዝሓሻ ዝብላ ቅድሚ ሕጂ ኣብዚ ዓዲ እውን ዘይነበራ ዓይነት ማይክሮስኮፕ ተረኪብናየን ሲ ኣብ ስራሕ ውዒልና ድሮ ካብ ወርሒ 8 ዘድሊ ናይ ስልጠና ናይ ኣባላት ሰለስተ ኣባላት ካብዚ ሆስፒታል ተገይሩሉ ኣብ ምንባብ ንርከብ ማለት እዩ። ስለዚ እዚ ዕድላት እዚ ነተን ኣዴታትና ኣሕዋትና ክጥቀማሉ በዛ ኣጋጣሚ ከዓ ንላቦ ማለት እዩ። ብዘይካዚ እኹልን ብቑዕን ቀረባት መድሃኒት ተወሳኺ መለለዪ ሆስፒታል ዕዳጋ ሓሙስ እዩ። ነዚ ዘሰላስልን ዘሳልጥን ርእሱ ዝኸኣለ ኣሃዱ ድማ ኣለዋ። ፍሉይ ነብሰ ጾራት ደድሊ ከም በዓል ኣይሮን ፕላስ ፎሊክ ኣሲድ፣ መከላኸሊ ናይ ጥንሲ ነዘን ፋሚሊ ፕላን ደድልየን ነፃ ድኾነ ክፍሊት ደይብሉ ይዕደለን ማለት እዩ። ሕጂ ንኣብነት OCP ኣሎ፣ ወላ እዚ ኢንትራዩትራይን ዲቫይስ ንብሎ መከላኸሊ ናይ ጥንሲ ንሱ ይዕደለኒ። ብክፍሊ መወለድያ እንደድለ ከዓ ከም በዓል ቫይታሚን K፣ ዝተፈላለየ መድሃኒታት ብስማዊ ዝኾነ ክፍሊት ብመንግስቲ ዝዕድሎ ማለት እዩ፣ ንህቦም ኢና። ሕጂ እቲ ሓንቲ ክንላበዎ እንደሊ ኣብ ክፍሊ ነብሰ ጾራት ትሪኦ ዋላ ኣይሮን ፕላስ ፎሊክ ኣሲድ ይዕደለኒ እዩ። ስማዊ ተዋሂቦን ከብቅዕ ኣብቲ ኣወሳስዳ ቁርብ ስክፍታታት ትርኢ ኢኻ። ገለ ብጋስትራይት ገይርለይ ድብል ምኽንያት ከይወሰዶ ትፀንሓ። ሕጂ ጥቕሚ ናይ በዓል ኣይሮን ፕላስ ፎሊክ ኣሲድ ከዓ ብብዝሒ ዝረበሉ እዩ። ሓንቲ ኣብኣ ክላበዋ ደሊ ኣብቲ መጀመርታ ክልተ ወርሒ ዋላ ቅድሚ ነብሰ ጾር ምዃና እቲ መድሃኒት ኣገዳሲ እዩ። ንምምዕባል ናይ ሓንጎልን እዚ ዓንዲ ሕቖን ኣገዳሲ ባእታ ስለ ዝኾነ ብግቡእ ክወስድኦ ዝኾነ ሕማቕ ነገራት ወይ ገለ ክስምዐን እንከሎ ከዓ ኣብ መድሃኒት ይኹን ወላ ምስ ወሰድኦ ደርእዮ ሳዕቤን ዝኾነ ናብ ሕክምና መፂን ከዓ ሪፖርት ክገብራልና ከዓ በዚ ታሽሙ ከዓ ይላቦ ማለት እዩ። ልክዕ እዩ፣ ሆስፒታል ዕዳጋ ሓሙስ ከም ኩለን ሆስፒታላት ዞባ ማእከል ዝተማልአ ምዕቡልን ዘመናውን ሕክምናዊ መሳለጥያታትን ብቑዕ ዓቕሚ ሰብን ኣለዋ። ይኹን እምበር እዛ ትካል ናይ ገዛ ርእሳ ፍሉይነት ስለ ዘለዋ ብዓማዊል ዝያዳ ተባሃጊ ዝገብርዋ ብልጫታት ትውንን። እዚ ዝኾነሉ ምኽንያት ድማ ሓደ እቲ ሆስፒታል ምጥን ዝበለ ስለ ዝኾነ ንምሕደሩ ቁሩብ ይቐልል ኮይኑ ይስምዓኒ። ምስ ገለ ሆስፒታል ግፍሕ ዝበለ ሕጅስ ወለ ጸገማት ክህልዎ እውን ንኸተመሓድሮ ዝቐለለ ኮይኑ ዝስምዓኒ። ዋላ ጥርዓን ክህሉ ከሎስ ሶሉሽን ንክትረኽበሉ ቅልል ዝበለ እዩ። ካልእ እቶም ኣባላት ኣብዚ ዘለዉ ክልተ ዓይነት ኣባላት እዮም። ብዕድመ ዝዓበያ ኣባላት ኣለዋ፣ ንኣሽቱ ከኣ ኣለዉ። ኣብቲ ምውህሃድ ጽቡቕ ዘሎ ኮይኑ ዝስምዓኒ፣ እቶም ዓበይቲ እውን ነቶም ንኣሽቱ ይምህርዎም እዮም። ስለዚ እቶም ኣባላት ብፍላይ እቶም መናእሰይ ኣብቲ ናይ ሕርሲ፣ እቲ ሕርሲ ከም ትፈልጦ ቁሩብ ክብድ ዝበለ ሰዓታት ስራሕ ከቢድ እዩ። ኣብኡ ደሎ እቶም ኣባላት መብዛሕቶም ብጣዕሚ ንፉዓት እዮም። እተን ዓበይቲ እውን ሱፐርቫይዝ ኣብ ምግባር ተኽእሎታት ኣለዎ። ከም ዝበልኩኻ እንታይ እዩ፣ ብፍላይ ኣብቲ ናይ ደቂ ኣንስትዮ ኣተኲሩ ስለ ዝሰርሕ፣ ኩሉ ዓይነት ኣገልግሎት ከኣ ስለ ዘለዎስ፣ እቲ ሆስፒታል ካብዚ ኺድ፣ ካብቲ ኺድ ትብለሉ ነገር የለን። ንኣብነት፣ እቲ ምርመራ ዝበልኩኻ ናይ ፈርቲሊቲ ኣብዚ ይግበር፣ ናይ ካንሰር ኣብዚ ይግበር፣ ናይ ጥንሲ ኣብዚ ይግበር፣ ክትትል ደልየን ኣብዚ ይገብራ። ዝኾነ ጸገም ዘለዎ እውን፣ እቲ ከም ዝበልኩኻ ክፍሊ መጥባሕቲ፣ ናይ ደሊቨሪ፣ እቲ ናይ ውላድ እውን ኣብዚ ኩሉ ስለ ዘሎ፣ እቲ ሆስፒታልሲ ኣብቲ ናይ ደቂ ኣንስትዮስ ሙሉእነት ኣለዎ። ከምዚ ናብቲ ኺድ፣ ናብቲ ኺድ ዘብል ነገራት የብሉን። ካልእ ግን እቶም ኣባላት መንፈዓት ይህልዎም ኢለ ሓስብ። እቲ ኣቀባብላ ጽቡቕ እዩ ይብለካ፣ ግን እቲ ምሕደራ እውን ከም ዝበልኩኻ ምስቲ ሳይዝ ናይቲ ሆስፒታል ንክተመሓድሮ፣ ንጸገማትካ ንክተለልሲ ቅልል ዝበለ እዩ። ከም ዝረኣኹሞ ድማ እቲ ሆስፒታል ጽፍፍ ኢሉ እዩ፣ ጽሩይ ኢሉ እዩ። እቲ ጽሬት እውን ከም ተወሳኺ ክስታይ ኣለዎ። እቲ ሆስፒታል ምስ ጽሬት ተተሓዘ እንድሕር ኮይኑስ ዝኾነ ሰብ ጽሬት እውን ይደሊ ኸውን። ሕጂ ደሓን ኣሎ ክብለካ ክእል። እወ፣ ሕጂ እዚ ሆስፒታል ሓደ ካብቲ ኣገልግሎት እዩ ክኸውን ይኽእል እዩ። ምናልባት ህዝቢ ዝብሎ ነናቱ ክስታይ ክህሉ ይኽእል፣ ግን ንሕና ብዓቕምና ብጽቡቕ ኣቀባብላ፣ ብነጻ፣ እንደገና ነቲ ኣገልግሎት ከኣኒ ብዘይ ቆጸራ፣ ሎሚ መጺኤን ኣብ መዓልቱ ኣብ ግዚኡ እዩ ዝወሃቦም እቲ ውጽኢት። ስለዚ እዚ ክኸውን ይኽእል እዩ ሓደ። ካልኣይ፣ እቲ ተኣታቲናዮ ዘለና ምዕባለ ናይዚ ሆስፒታል እውን፣ እሱ እውን ኣዝዩ ሓጋዚ ኮይኑ እዩ ንረኽቦ። ንኣብነት፣ እዚ ሆስፒታል እዚ ከም ማተርኒቲ፣ ከም ናይ መወለዳን ሆስፒታል መጠን፣ ምስ ወሊድ ዝተኣሳሰሩ ብዙሓት ጸገማት፣ ንኣብነት ዘይጠቐስክዎም ዝጸናሕኩ ከምዚ ናይ ዘርኢ መርመራታት እውን ብብዝሒ ኣብዚ ኢና ንገብር ማለት እዩ። ናይ ኣወዳት ይኹኑ ናይ ደቂ ኣንስትዮ እቲ ዝነበረ ጸገማት ኣብዚ ስለ ንፈትሖ ዘለና፣ እዚ ክኸውን ይኽእል እዩ ንብል ንሕና ብዓቕምና። ካልኣይ፣ ኣብቲ ናይ ሕርስን ጥንስን ዝህቦ ዘሎ ኣገልግሎት እውን ዝነዓቕ ኣይኮነን። ኣዝዩ ጽፉፍ ዝኾነ ኣገልግሎት ስለ ዝህብ ዘሎ እዚ ሆስፒታል እዚ፣ ካብ ግዜ ናብ ግዜ እንዳዓበየ ይኸይድ ከም ዘሎ ኢና ንዕዘብ ዘለና። ወላ ብመንጽር ስራሕ እውን፣ ብመንጽር እዚ ናይ ላቦራቶሪ ኣገልግሎት እንህቦ እንዳበዝሐ ይኸይድ ከም ዘሎ ካብቲ መጀመርታ ርኡይ ዝኾነ ለውጢ ንርኢ ኣለና ማለት እዩ። ስለዚ እዚ ተኣታቲና ዘለና ናይ ሰርቫይካል ካንሰር ኣገልግሎት እውን ምናልባት ዝያዳ በዚ ናይ ዕዳጋ ሓሙስ ሆስፒታል እዩ ተጀሚሩ ዘሎ፣ ኣብ ካልኦት እውን ይሰፍሕ ኣሎ። ስለዚ እዚኢታት ክኸውን ይኽእል ይብል ኣነ ብናተይ ግምት። ኣቀባብላ እውን ናቱ ተራ ኣለዎ። ስለዚ እዚ ተሓዋዊሱ ነቲ ኣገልግሎት ኣዕብይዎ ክኸውን ይኽእል እዩ ዝብል ግምት ኣለና። ዝያዳ መጽናዕቲ እኳ ዘድሊ እንተኾነ ማለት እዩ። ሕጂ እቲ ትካል ሓደ እቲ ኣባላት ኢና ቀዳምነት ክንብል ንኽእል። ኣባላት ኣብዚ ዘሎ ዕቱብ እዩ ዝሰርሕ፣ ንጡፍ እዩ። ብሕልፊ ኣብዚአን ናተይ መሳርሕተይ ዘሎ ብጣዕሚ ንጡፋት እየን። ሙሉእ መዓልቲ ኣብቲኣ ስራሕ ካብ ንጎስ ክሳብ ሰዓት 2 ዘሎ ሰዓታት ኩሉ ግዜ ስራሕ ኢና ንሰርሕ ማለት ኢና። ሕጂ እቲ ነቲ ሰብ ናትካ ፐርሰናል ኢንተርቬንሽን ማለት ቅድሚ ኩነትካ ናትካ ኣቀባብላኻ ጽቡቕ እንተኾይኑ እቲ ሰብ ክመጻካ ግዴታ እዩ። እቲ ናትካ ኣቀራርባኻ ሕማቕ እንተኾይኑ ግን እቲ ሰብ ክመጻካ ኣይክእልን እዩ። ኣነ በዚኣ ናተይ ዝብላ በቲ ናይቲ ኣባላት ዘሎ ኣቀራርባ እየ ዝብሎ ዝብል ማለት እዩ። ካልኣይ ከዓ እኹል መሳርሒ እውን ዕጡቕ ዓጢቑ ኣሎ። ኣደን ድሕነትን ኢና ንብል። ዕዳጋ ሓሙስ ሆስፒታል ኣደን ህፃንን ኢና ንብል። ኣደን ህፃን፣ ኣደ እንተላ ከዓ ኢና እቲ ቀንዲ ፍታሕ ክትህልው ትኽእል ናይ ስድራ ቤት ማለት እዩ። እቲ ስድራ ቤት ክህልው እንተኾይኑ ወይ እቲ ሕብረተሰብ ክህልው እንተኾይኑ ወይ እቲ ሃገር ክትህልው እንተኾይና ኣደ እያ። ብዘይ ኣደ ዝኾነ ነገር ክንሰርሕ ኣይንኽእል ኢና። ኣደ እንተዘየላ ከዓ ኩሉ ነገር የለን ኢና ንብል። ነቲ ኣደ ከዓ ቀዳምነት ሰሪዕና ኢና ንሕና ንሰርሕ ማለት ኢና። በደ ኢና ከዓ እቲ ፍታሕና ማለት ኢና። ኣደ እንተሓሚማ እቲ ገዛ ብላሽ እዩ ማለት እዩ። ኣደ እንተሓሚማ እቲ ቆልዓ ድላይ እኹል ክረክብ ኣይክእልን እዩ። ነደ ንኸይትሓምም ኢና እቲ ቀንዲ ዕላማና ንሰርሖ። በቲ ዘሎ ኣባላት ከዓ ውፉይ ተወፋይነት ዘለዎ ኣባል ኣለዎ። ተወፋይነት ዘለዎ ዋላ ሓካይም ኣለውና፣ እኹል ሓካይም ኣለውና። ብኸምኡ ኢና ንሰርሕ ዘለና ማለት ኢና። ከምቲ ዝተገልጸ፣ ሆስፒታል ዕዳጋ ሓሙስ ብዝያዳ ኣብ ወሊድን ህጻናትን ኣተኲራ እትነጥፍ ትካል ጥዕና እያ። ብዝያዳ በቲ ኣብ ቅድምን ድሕርን ሕርሲ ብእትገብሮ ክንክን ኣዴታት ድማ ትምጎስ። ይኹን እምበር ሓደ ስራሕ ዕዉት ኮይኑ ክቕጽል ናይ ሓደ ወገን ጻዕሪ ጥራይ ኣይኮነን። ከምኡ ክንዲ ዝኾነ ብሰብ ሞያ ጥዕና እቲ ሆስፒታል ዝወሃብ ለበዋ ኣሎ። ሕጂ ኣነ ፍሉይ መልእኽቲ ክብሎ ዘሎ ኩሉ ግዜ ኣብቲ ናይ መጀመርታ ክተኣታቶ ከሎ እዚ ናይ ቅድመ ካንሰር መርመራ ክንብል ከለና ቅድመ ካንሰር ኢና ንብል ዘለና፣ ናይ ካንሰር ኣይኮናን። ቅድመ ካንሰር መርመራ ክንብል ከለና ኩላህና ኣዴታት ኣይንመጽእን ኢና። ኣደ ግን ክትመጽእ ኣለዋ፣ ክትምርመር ኣለዋ። ምስ ሓመመት ኣይኮነትን ጥራሕ ሕክምና ክትከይድ ዘለዋ፣ ቅድሚ ኩነት ክትከይድ ኣለዋ። ቅድሚ ኩነት እንተኸይዳ ግቡእ ከዓ መድሃኒት ክትረክብ እያ። ቅድሚ ኩነት እንተዘይከይዳ ሕክምና ምስ ሓመመት ተኸይዳ ግን ግቡእ መድሃኒት እውን ኣብ ትስእነሉ ደረጃ ክትበጽሕ ትኽእል እያ። ነዚ ከይከውን ኣዴታት ኩላህና ኣዴታት መርመራ ክንገብር ኣለና። ካብ 25 ስጋዕ 50 ዕድመ ዘለዎ ኣዴታት ክንምርመር ኣለና። ኣብዚ ዕዳጋ ሓሙስ ቦታ ኣለና፣ ቪላጆ ኣለና፣ ጎዳይፍ ኣለና። ኣብ ዝተፈላለየ ቦታ ከከይድና ኣዴታት መርመራ ክንገብር ኣለና። ከምኡ እየ ዝብል ኣነ ማለተይ። ምኽንያቱ ኣብዚ ሕጂ ሰዓት እቲ ወላ ኣብ ሃገርና እኳ ርዱእ ዳታ እንተዘይብልና ወይ ኣብዚ ሕጂ ሰዓት ዝተኣታተወን እንተኾነ ካብዚአን ዘይጠቕማ ኣዴታት ንገብረን ኣብ 2024 ኣዴታት ዳርጋ 10 ዝኾና ነይረናና እየን። እዚ 10 መን እያ እቲ ኣደ? ንሕና ኢና። ከምኡ ተረዲእና ኩላህና ኣዴታት መርመራ ክንገብር ኣለና እዩ ዝብል። ንመርመር ባይታ እኹል ኣለና፣ ኣብ ዝኾነ ሰዓት ኣለና፣ ካብ ንጎ ስጋዕ ሙሉእ መዓልቲ ናይ ስራሕ ግዜታት ኣለና። መርመራ ኩላህና ኣዴታት መርመራ ንግበር እየ ዝብል ማለት እዩ። የቐንየለይ። በቃ ብሓፈሻ እንታይ እቲ ኣገልግሎት ጽቡቕ እዩ። ደቂ ኣንስትዮ መጺአን ኣብዚኣ ክሕከማ ብጽቡቕ ክንቅበለን ይምዕድ። ካብ ኩሉ ግን እቲ ናይ ቅድመ ካንሰር ዝበልኩ ብዙሕ ሰብ ስለ ዘይፈልጦ ከም ዘሎ ነተን ናይ ቅድመ ካንሰር ምርመራ ክገብራ ዝኽእላ ዝደልያ ደቂ ኣንስትዮ ኩሉ ሻዕ ክፉት እዩ። ካብ ሶኒ ስጋዕ ዓርቢ ዘሎ ግዜ መጺአን ኣብቲ ሆስፒታል መመጺአን ቸክ ክገብራ ከም ዘለወን ንምዕድ። እታ ቸክ ትግበር እንታይ ዝኾነት ጓል ኣንስተይቲ ካንሰር ከይመጸ ከሎስ ናይ ክሳድ ማህፀን ቅድመ ካንሰር ምርመራ ተገይራስ እቲ ናይ ተኽእሎ ናይ ማህፀን ዳርጋ ዜሮ ስለ ዝኸይድ መመጺአን ኣብ ዝኾነ ሰዓት እታ ቅድመ ካንሰር ምርመራ ክንገብር ንላቦ ተን ዘይፈልጣ ማለት እዩ። እቲ ሚኒስትር ጥዕና መምርሒ ናቱ ኣብቲ ናይ ኣደ ጥዕና ዳርጋ ክፍሊት የብሉን መብዛሕትኡ። ንሽሙ ጥራይ ኣብ ናይ ወሊድ ውሑድ ክፍሊት እዩ፣ ካብ 100 ቅርሺ 200 ዘይበዝሕ ይህልዎ ኸውን። ኣብዚ ናይ ቅድመ ካንሰር ናይ ወሊድ ክትትል፣ መከላኸሊ ናይ ጥንሲ፣ ክታበት ገለ ግን ነፃ እዩ። እቲ ናይ ቅድመ ካንሰር እውን ብነፃ እዩ ዝግበር፣ ኣብ ዝኾነ ሰዓት እዩ ዝግበር። ስለዚ ናይ ክፍሊት ሲ ዘተሓሳስብ ነገር የብሉን። ግርም። ኣነ እዚ ኣብ መወዳእታ ክንብሎ ንደሊ እንታይ እዩ፣ ኩሉ ግዜ እቲ ደረጃ ሃገር ይኹን ደረጃ ዞባ ይኹን ደረጃ ሆስፒታል ይኹን ክካየድ ዘለዎ ምርመራታት ንዓቕሚ ናይ ህዝብና ብዝምጥን መልክዕ እቲ ንኽእሎ ብዝተምሃርናዮ ሞያዊ ሓላፍነት ብዘሳትፍ መንገዲ ንቐጻሊ ምዕባለ ክንሰርሕ ከም ሞያውያን፣ ከም ንሕና ኸዓ ከም ክኢላታት ናይ ላቦራቶሪ መጠን ኣብ ኩሉ ሃገር ዘለዉ ማለት እዩ። እቲ ንገብሮ ምርመራታት ቀሊል ከም ዘይኮነ፣ ሓደሽቲ ነገራት እውን መሳርሒታት እንድሕር ደኣ ተጠሊቡ፣ እቲ ዘድሊ እውን ፕሮፖዝ ናይ ምግባር ሓላፍነት ስለ ዘለና ንሕና እዝን እዝን ኣድልየና እዩ እሞ እዚ ክንሰርሕ ኢና ኢልና እንድሕር ደኣ የእሚንና፣ እቲ ሚኒስትሪ እውን ድልው ስለ ዝኾነ ንከምዚ ዓይነት ኣገልግሎት ቅሩባት ኮይንና ንሕና እውን ከም ሞያውያን ነቲ ህዝብና፣ ኣዴታትና፣ ኣሕዋትና ንሕግዘሉ መንገዲ ክፍጠር ኣለዎ ብል። ካልኣይ ኣብቲ እንህቦ ኣቀባብላ እውን ከም ናይ ጥዕና ሰባት መጠን ጽቡቕ ዝኾነ ኣቀባብላ ክንገብር በዛ ኣጋጣሚ ይላቦ። እቲ ሒዝናዮ ዘለና ስራሕ ከዓኒ ቀጻልነቱ ዝያዳ ሚኒስትሪ ጥዕና ሒዝዎ እኳ እንተሎ ዝያዳ ደገፍ እንዳገበረ ኣብ ዞባታት ኣብ ካልኦት ሆስፒታል እውን ከምዚ ናህና ኣገልግሎት ክጅመር፣ እዚ ከዓ ብስልጠና ብዝተፈላለየ መልክዕ ተገይሩሉ ንዞባታት እውን ወሪዱ እቲ ኣገልግሎት ክሰፍሓልና ንደሊ ንሕና ብኣና ወገን ማለት እዩ።